እንዴት ነው? ንዓና ትፈልጥ ሓሳኽ ጉዳይና ኣይኮነን። ወዲ ተገይርዎ ኣነ እውን ክገብሮ እየ፣ ንስኻስ ትዝሙ ደለኻ፣ ንስኻስ ከምዚ ትገብር ደለኻ ትብለካ ጓል ተኾይና፣ እዚ ብትኽክል ወዲ እውን ክገብሮ የብሉን። ግን ወዲ ተገይርዎ ኣነ ክገብሮ እየ ኢላ ትሓስብ ጓል ተኾይና፣ እዚ እውን እቲ ካልኣይ ምስ ብዙሓት ርክብ ከም ዝነበረ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝናነይና ደስ ዝባሉ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪድዮታትና ዘለዉ ክወስዱ። ሰብኣያ ትሪኦ ኣለኹም ዲኻ? ነዚ ምርኣይ ኢልና ኢና ኣኻ መጺና። እንቋዕ ደሓን እሞ ምግቢ በላዕና። ዲብራሃካ ተካል ገጹ ኮርዳድ ሓጺር። ስቕ በላ፣ ኩሉ ግዜ ዲኽን ክትሓምያ? በጃኽን ለውጢ ግበራ። መርዓ እዩ ከምኡ ይበሃል ድዩ ነውሪ? ዘይባህልና ነውሪ ነውሪ። ንሓን ምስ ደስ ዝበላ ትመርዖ። ዋይ ሽግር። ዘይተራእየኒ ዝዛረብ ስለ ዝኾንኩ እኳ እየ፣ ገርህ እኳ እየ ኮይኑ፣ ከምኡ ገይሩ እኳ እዩ ፈጢሩኒ እቲ ፈጣሪ። እምበር ኣይብርሃካን ተካል ገጹ ፈሓም መስል ኣብኡ ደድ። ዋይ በስመ ኣብ። ንስኽን ዲኹም ትምርዓዎ ዘለኽን? ዓበይቲ ኣንስቲ ኢኽን፣ ዓበይቲ ኣንስቲ እየ፣ ወላ ኣነ ዓባይ ሰበይቲ እየ። ክንሓሚ ጽቡቕ ኣይኮነን። ዋእ፣ ንዓይ ኣፍና ዓቢጥና ኣለና እምበር፣ እዚ መርዓስ ኣይመርዖ እዩ ነይሩ ነገሩ። ስቕ ኢልና ኣለና፣ በቃ ኣፍና ዓቢጥና ኣለና። ዋይ በስመ ኣብ። እወ፣ እወ፣ ንማዕረይ ደኣ ከምኡ እዩ ክሕሸክን፣ ሓሜታስ ጽቡቕ ኣይኮነን። ዋይ ኣንቲ ስግኦም ብልዕ ኣቢልናዮም ብሕሜት። ዋይ በስመ ኣብ። በቃ ሽዋይነሽ ጥራሕ እያ ኣብ ህይወቱ ንሳ መፅያ ክተስተኻኽሎ ትኽእል። ካልእ ጓል ኣንስተይቲ ክተስተኻኽሎ ኣይትኽእልን እያ። እውነት ስለ ንምዝራብ ማለት እዩ። ሓቂ ንምዝራብ I don't know እንታይ እያ ገይራትሉ ክፈልጥ ኣይክእልን እየ። ግን ኣብ ህይወቱ ተመሊሳ ሽዋይነሽ ጥራሕ እያ ናቱ ከምኡ ደልሎ ግን፣ ከምኡ ደልሎ፣ ከምዚ ንሳ መፅያ ገለ፣ ከምኡ ብሓድሽ ገለ፣ ብሓንሳብ ጃእኩ ገለ። ተራኺቦም ብቐዳማይ እኮ መዓረይ። ደዊላትሉ ገለ መለ ፊት ለፊት ተራኺቦም፣ ፎቶ ተላዒሎም፣ ገለ መለ ተራኺቦም፣ ተዘራሪቦም። ናይዚኦም ፍቕሪ ማርያምን። ብሓቂ። ፍሉይ እኮ እዩ፣ ፍሉይ ሰብ እዩ። ቀኒእኪ ግን ትኾነ፣ ቀኒእኪ ትኾነ። ፎቶ ምስ ወሰዱ ገለ። ኣይቀናእኹን። ኣነ እኮ ተዛሪበዮ። እንታይ እስኪ ዮኒ ሓወይ፣ ዮኒ፣ ኣነ ንባርቹ ክነግረካ ብጣዕሚ ጥዑይ ሰብ፣ ለባም ሰብ እዩ። ግን ትሕዞ ጓል ይደሊ። ትሕዞ ጓል ግን ዝኾነት ጓል ከኣ ኣነ ሕጂ ንባርቹ ይፈትዎ የፍቅሮ እየ። ክሕዞ ግን ኣይክእልን እየ። ንዓይ የፍቅረንን ንሱ። ንሱ ንሸዋይነሽ እዩ ዘፍቅሮ። ሕጂ ስኺ ሕጂ ብስራሕ ኢኺ ከይድክዮ፣ ምሾ? ኣነ ሓቂ ንምዝራብ ክነግረካ ዶ ዮኒ ዓይነይ፣ ኣነ ኣፍቂረዮ እየ ንባርቹ፣ ግን ከኣ ንሱ የፍቅረኒ ንዓይ። ኣነ ኣፍቂርኪ እሱ ኣፍቅረኪ ይከኣልን ማለት እዩ። Yes. ጀስት ንኸፍቅረኪ ሕጂ እንታይ ዲና ክንብለኪ ንኽእል? ኣንሕና ነመሓላልፎ ናባኺ ማለት እዩ። ንኸፍቅረኪ ጻዕሪ። ንስኺ ጸጽቡቕ ጥራይ ግበሩ። ግን ኖ፣ ኖ፣ ፈትወኪ፣ ክዝክረኪ። ደሓር ጽናሕ ክነግረኪ። ንስኺ ጸጽቡቕ ጥራይ ግበርሉ ንዑ። ጽጽቡቕ ወላ ይጽላእኪ፣ ወላ ይጽረፍኪ፣ ወላ ገለ ይዘልፈኪ ማለት እዩ። ተረዲእኒ? ብጣዕሚ ዲስሪስፐክት ዝገበረኒ። ተጻወሪዮ፣ ተጻወሪዮ። መጀመርታ ግዜ ኣብ ወዲ፣ መጀመርታ ግዜ ወዲ ተባዕታይ ዲስሪስፔክት እንዳገበረኒ፣ እንዳጻረፈኒ፣ ገለ መለ። በቃ ወዲ ተባዕታይ ብጣዕሚ ዲስሪስፔክት እንዳገበረኒ፣ ብጣዕሚ እዩ ዘዋርደኒ። ሸይነልኪ፣ ሓሪኤልኪ፣ ገለ እዩ ዝብለኒ። ማርያምን እዩ ጉድ የለኒ፣ ኣደ ማርያም፣ ብጣዕሚ እየ ዝግረም፣ ቢካዝ ተዘሪእና ይቕስቅስ ደሓን። ማርያም ቪድዮ ኣለኒ። እንታይ እሞ እዚ ሓቆፅ እየ ተባሂሉ ከውፅእ ዝኽእል ሰብ እየ። ቪድዮ ኣለኒ እንዳተዛረበ ብኣፉ፣ በቃ ብኣፉ እንዳተዛረበ። ቢካዝ ሸዋይነሽ እንድሕር ሓንቲ ቃል ተዛሪባቶ ግን ጸጥ እዩ ዝብል። ዋ፣ ኣነሲ ንመጀመርታ ግዜ ወዲ ተባዕታይ ኣብ ህይወተይ ኣትዩ ከምዚ ዓይነት ቃላት ዝተዛረበኒ ማለት እዩ። በቃ ኣነ ንመጀመርታ ግዜ እንታይ እየ ግን ዝብል፣ ኣነ ሕጂ ንዕኡ ፈትየዮ ወይ ፍቂረዮ ወይ በቃ ተማሪኸ ብፍቕሩ ገለ ኣይኮንኩ፣ ግን ይሕዝነኒ እዩ፣ ብጣዕሚ እዩ ዝሕዝነኒ። ብጣዕሚ እዩ ዘፍቅራ፣ ብጣዕሚ ብዙሕ መስዋእትታት ከፊሉላ እዩ ንዓኣ። ክንደይ ነገር ወይ ምስኡ ፍቅረኛ ኣይኮንኩን እየ ኣነ። ኣነስ ይፈትወካ እየ የፍቅረካ እየ ኢላትንስ ምሳይ ትከያየስ ነይራ ዳ ዓርኪ። ወላዲተይ ይብለካ ኣለኹ ስጋ ወላዲተይ ይኸያይሳ ገለ ነይረ ገለስ ኖርማል። በቃ ምዛ ቆልዓ ድሓን በቃ ውዝፈይ ገብራ እየ ክዋዳድ እየ ገለ ገለ ኢለስ ኣብቲ ወሽሩም ተኸድኩስ ከይዳ እንድያ ሸነ ክመፅእ ኢላስ ምስ ሓደ ወዲ ፊት ለፊት ክትከያየስ ርእያ። ዋ ምግራሜ ደይ ገለ ዓፅየ ድሕሪ ዛ ሕጂ ደድሕረይ ከይትኸዲ ሕለፊ በጃኺ ገዛኺ ረሳሕ። ኣነ ወላዲተይ ሴም ዝፃወት ዘሎ እኳ እዩ ዝመስለካ ዶ? ዝቕልድ ዘሎ እኳ እዩ ዝመስለካ ዶ? ብእውነት እዛ ሓቂ እፈልጣ እየ ኣነ። ብሪ ጓላ ምግራሜ ደይ ገለ ዓፅየ በጃኻ ዮነይ ይቕሬታ በጃኻ። ኣቲ ቆልዓ ኣነ ከምዚ ይፈትን እየ ዓጣሪት ጓል ኣይፈትን ኣይሕብን እየ ድያ። ኣይበልካያን እንታይ ይበልካያን? ስጋ ወላዲተይ ኢለያ። ኖ፣ ኖ፣ ምሳይ በልካያን ኣነ ከም ኣነ ግን ኣይሰምዐክን እየ ድብላ ደዓል ወላዲት ኣይፈትን እየ። ኣብዚ ዘለኹ ኣነ ከምዚ ናይ ወዲ ገጠር ከረደካ ኣብዚ ዘለኹ ቆልዑት ማለት እዩ። ንሓደ ዘይኮነስ ን10 ክጀራ ገለስ ከምኡ እዩ ደስ ዝብለኒ። ተረዲኻኒ? ኣብ እስራኤል ኣለዉ ጀማዓ ይሲ እስራኤል ኣለዉ ጀማዓ። ሕጂ ምሽ በዚ ናይ ኲናት ኣሎ ሚሳይላት ገለ ዓልብ ኣሎ። ሓደ ካብኦም ፈራሕ ኣሎ ሲል ዕል እንደሎ ክትኮስ ከሎ እቲ ሚሳይላት ሲ እቶም እስራኤላውያን ብምሉኦም ናብቲ መሕብኢ ጉድጓድ ኣንዳ እቶም ኤርትራውያን ከኣ ወጻቢ ዓልብ ኮን ክሪኡ። ዋ። ማይ ተሃሪሙ ቀዳማይ ድጎ ይመኒ እቲ ኤርትራዊ ገዛ ኣቱ ካብ ሚሳይል ክሪኦ ወፅ ማይ ተሃሪሙ ኣፍ ቀዳማይ ሰት ይልክ። ተን ሕክያ ከይበዝሓ ደኣ እምበር። ናይስ፣ ናይስ፣ እንታይ ዘኪርካ እንዳ ዮናስ? ዋው፣ ዋው፣ ዋው። እዞም ዩቲዩበራት ከ ምሽ ሳልሳይ ኲናት ዓለም መጽእ ኣሎ ገለ መለ። እዚ ሲ ትኽክለኛ ምልክት ናይቲ ምጽኣት እዩ ኢሎምኻ። ሰብ ኩሉ ሻዕ ካብ እምነት ዝረሓቐ እንድሕር ኮይኑ ኩሉ ሻዕ ጽቡቕ ናብራ ክነብር ኣይክእልን እዩ። ናይ ወዲ ሰብ ታይት መእሰሪ እምነት እዩ። እምነት ማለት ከኣ ጥራይ ምስ መንፈሳዊ ተኣሳሰረ ዘይኮነ ምስ ባህልን ምስ ሕልናን ተኣሳሰረ እዩ። ሰብሲ ሕልና ክህልዎ ኣለዎ። ስቕ ኢልካ እዚ በለጽ ብሰብ ምጽዋት ብህይወት ሰብ ኩሉ ሻዕ ብህይወት ሰብ ክትጻወት ከለኻ ኣብ ህይወትካ እውን ካብኡ ዝኸፍአ ሽግር ክትረክብ ስለ ትኽእል ግጉይ ኣሰራርሓ እዩ ንብል ንሕና። በቃ ሓፀርቲ እንዶ ንገረና። ካብ ውፅእ እትው ትብሉሲ ፍረድዎ። ታገድስካ። ዋ፣ ብኻልእ ዘይትፍምሱ። ብኻልእ ዘይትገብርዎ። ኩሉ ነገር ኣሎ። መስና ኣነ ንኸም እኮ እየ ንጎጃ ዓርኪ። ሕጂ እንታይ እሞ ቁም ነገር ተዛረቡ። ሕጂ ንስኻ ናይ መወዳእታ ጽፍፍቲ እሞ ተዛረብ። እወ፣ ከላስ ተዛረብ፣ ሰሚዕሃና ስለ ዝኾንካ። ተፍቅራ እንዲ ምዞ ኣነ ኣየፍቅራን እየ ጀምዓይ መዓረይ። ኣነ ፍቅራ ይለማመደ ዘለኹ ተረዲእካ? ተለማምደና ዘላ ፍቅራ። ኦልሬዲ እውን ተዘራሪብና ኢና ክንኣቱ ከለና። ፍቅራ ንኸተለማምደኒ እምበር ኣነ ከመይ ገይረ ብሓደ ሻዕ ከፍቅራ ይኽእል? ንሳ ኣፍቂራትኒ መፅያ ተረዲእካ ሰበይ? ግን ፍቅራ ይለማመድ ኣለኹ። ግዜ የድልየኒ። እንታይ ስኢካ ብሓደ ሻዕ ደሎ ሰብ ኣፍቅረኒ? ንፍትሽ ኣለና ተረዲእካ? መን ምዃና? ታሲት። እዚኣ ትመስል እኮ ጃዓርከይ፣ ተረዲኣ? ሕጂ ባርቺ ንሕና ኣብዚ ስራሕና ስለ ዝኾነ ናይ ሱጣ ኣይትብሉ። ንሕና ካብ ሰበይትኻ ኣዚኻ ትጸልኦ ባህርን ትፈትዎ ባህርን ንገረና። ዝጸልኦ ባህሪ? ዝጸልኦ ባህሪ እኮ የብለይን። ትጸልኦ ባህሪ ክህሉ ይኽእል እዩ። ናይ ሰበይተይ? ዝጸልኦ ነገር ምሻለ። ደስ ዘይትብለኒ ባህሪ፣ ባህሪ ዘይኮነት ኣመል እንድያ እንታይ እየ ክገብሮ፣ I don't know። ግን ከዓ በቲ ሓደ ከዓ ይትሕዘላን ኢኻ ምስቲ ስራሕ ዘላ፣ ምስቲ ቆልዑ ትትዕቢ ገልጠምጠም ትብሎ ኣብቲ ገዛ ቴሌፎን ደዊልካላ ማለት እዩ። እናታልያ ገለ ምቕባል ኢልኪ ትጸበይ ይብለኪ ኣለኹ። ቴሌፎን ገለ 40 ግዜ ዝድውለላ መዓልቲ ገለ መለ። ተወፂኻ ንስእሊ? ንስእሊ ምሽ ወፅእ ሕጂ ዝኾነ ነገር ደሊ ወይ ዝኾነ ሰብ ድውለለይ ወይ ዝኾነ ንብረት ክትቅበል ደልያ ምሽ ስእሊ ወፍረሉ መዓልቲ ዝኾነ ሰብ ንብረት ክቕበል ተደልየ ዝኾነ ሰብ ክመፅእ ተኾይኑ ገዛ ገለ ይድውለላ ገለ ኣይትኾን እያ። ሽዑ እንታይ ትገብር? እቲ ሰብ ሃንደበት እንድሕር መፂዋ ገለስ ድውል ኣቢላስ፣ "እሞ እንታይ ደኣ ዘይትነግረኒ? ደዊልና ኣልኩ እኮ።" ደዊልና ኣልኩ እኮ። 40 ግዜ ደዊለ። ጋሽ። ንመን እየ ክነግር? እዋ። እዚኣ ኣላትን በቃ፣ ፍፁም ከምዚ ድሕሪ ሰዓት 2 ሰዓት ትምለሰካ። ኣይትሕዘላን ኢኻ፣ ምስቶም ናይ ምስቲ ቆልዑት ገለ። ገልጠምጠም ናይቲ ገዛ ዘሎ ገለ። ግን ኣስቸኳይ ዝኾነ ነገር ወይ ከዓ ከምዚ ማራ ኢመርጀንሲ ዝኾነ ነገራት እንድሕር ኮይኑ ግን ምስ ናታልያ ስሒንካያ ቢራ ሓወይ። ኣይትኸውን እያ ምስ ናታልያ። ስሒንካያ? ኣይትኸውን። ግን ማቲስ ከምዚ ዝሕዘላ ወይ ዝጸልኣ ጠባይ ኖ፣ ኖ፣ ኣይኮነትን። ኣይኮነን። ይርድኣኒ እዩ። ትጸልኦ ባህሪ ሕጂ ኣሎ እኮ። ማቲ፣ እዚኣ ሞባይል ጸልኣ ምሽ ንስኻ እዚኣ ባህሪ እያ። ተረዲካኒ? ባህሪ ከማን ደይኮነስ ኣመል እዩ ከምቲ ድበልካዮ። እዎ። ሓንሳ ሓንሳ ካብ ዋላ ትጸልኦ ባህሪ ክሳይ እውን ክኸውን ይኽእል እዩ። ስቕ ምባል ንኣብነት ሕጂ ትጸልኦ ባህሪ ክኸውን እዩ። ኤግዛምፕል፣ ተረዲካኒ? ናታልያ እንድያ ስቕ ዘይትብል ኮይና፣ ወስ ሓቂ። ናታልያ ስቕ ኣይትብልን። ናታልያ ዕላል ትፈቱ። ትፈትዎ ባህሪ ኸ? ዋ! ቤስት ፍሬንድ እያ ናታልያ በቃ። ንዓይ ቤስት ፍሬንደይ ናታልያ። ዝኾነ ነገር ኣይትሓበን እያ፣ ዝኾነ ነገር ትዕልለካ። ክመጽእ ከለኹስ ወላ ናይ ናታልያ ከምዚ ደኺመ፣ ሓሚመ ገለ ኩሉ ግዜ ሓደ እየ ንዓ። ክብለክስ ግድን ቡን ክትቅረብ ኣለዋ፣ ወላ ሰዓት 11 እቶ ገለ ቡን ተቐሪቡ፣ በቃ ሽዑ እያ ትዕልል። እንታይ ድዩ መሲልካ ቤቢ? ከምዚ እኒና ውዒልና፣ ከምዚ በቃ። ግን ኣይጸልኦን እየ ኣነ። ዘፍቅሮ ጠባያስ በቃ እቲ ግልፂ ኮይናስ ኩሉ ነገር ተዕልለኒ ምዃና ዘፍቅሮ ጠባይ እዚ። መዓት እንዲ ዝፍቀር ጠባይ ዘለዋ ግን ቀልጢፋ ትመፀኒ እዚኣ እያ። ሕብእብእ ዝበሃል ነገር የለን ኣብ መንጎና ማለት እየ። ዝመፀ እኮ ክተብዕሎ ኣለካ ማለት ኣይኮነን። ፃዕዳ ክዳን ንመለሰለን ዝናብ። እሱ ኸ ኢለኪ ተረዲኸን። ሕጂ ፃዕዳ ምስ ፃዕዳ ቤላ እዩ ድኸይድ። ሓደ ንኹን። ናይ ንዓኺ ደስ ክብለኪ እኮ ፀሊም ክዳን ኣይኮነን ካልእ ክገብር እያ እንዳ ፀገም የብሉ። ደስ ጥራይ በለኪ። ኣፍቃሪ የብልክማ እንዲ ሓደ። Is my love, you know? Hey, hi. Hi በላ። Hey. Hey, ኣስሊ። No, he is not. ኣስሊ። No. ስሙ። መንዳ? ባምቡላ። ናናስ ቡን ነበለ እዩ። ብሽመይ ነጠምቕ እየ፣ እታ ኮይና እያ እታ። ኣታ ዝገገማ ፊልም እንታ እዋን ብዛዕባ መሊዋ። ገገማ እያ ኣኽዚ። ኣጥፊና ኣለና ሕጂ። እንደዛ አይባልም ኣታ። እንክንዶ ሲስተር፣ ክንደይ ጌርኪ? ኣታ ጥንስቲ እያ ገለ እንዴ ጥራሕ 19 እስከ ሰወር። ጥንስቲ ዲኺ? እንታይ በዚሓ እኮ። በዚሓ እኮ እዛ ጥንስቲ። I swear you guys. በጃኺ፣ ተሲኺ ከብድኺ ከይተርእይኒ፣ በጃኺ። ኣንትሪና ማለት ነው። እንታይ ኢላ? ኣፍኩም ትሕዙ ከማን። እወ ኣኽ። ኣውቀለ። ደው፣ ደው። እስኪ 360 ብድሕሪት ከይከውን ከብድኺ። ኣይኮነን፣ ያምር። እወ፣ ከምዚ ኣይደሊ ነይረ፣ በቃ ግግም ትበለት በቃ። ስመኒ ዶ? ክንደይ ጌርኪ ኤሮፓ ካብ ትወፂ? ሕጂ 5 ዓመት ገይረ። 5 ዓመት? ወርሒ ክንደይ ከለኹ ወፂኺ ማለት ካብ ኤርትራ? ካብ ኤርትራ ወይስ ናብ ኤሮፓ ካብ ዝኣቱ? ካብ ኤርትራ ወርሒ ክንደይ ከለኹ ወፂኺ? 11። መሳቲ ኢና በቃ። ሓደ መንእሰይ ናብ ዓወት ክበጽሕ መጀመርታ ጥዕንኡ ክሕሉ ክኽእል ኣለዎ። ሓደ መንእሰይ ሙሉእ ጥዕና ዘይብሉ ናብ ዓወት ወይ መንገዲ ዓወት ክበጽሕ ፈጺሙ ይክእል እዩ። ኣብ እንዳ ሹሻ ዝውዕል፣ ኣብ እንዳ ጫት ዝውዕል፣ ኣብ እንዳ ወልፍታት ዝተፈላለየ ዝውዕል መንእሰይ፣ መጽሓፍ ከንብብ ዘይክእል፣ ፈጺሙ መጽሓፍ ምግንጻል ዘይክእል መጀመርታ ጥዕንኡ ክሕሉ። ኣነ ዘሕዝነካ ኣብ ስደት ነዛ ተሰኪምካያ ዘለኻ ነብሲ ዘይሓገዝካ፣ ብጥዕና፣ ብዕረፍቲ፣ ብኹሉ ነገር ንስድራ ቤት ክሕግዙ 24 ሰዓት ድፍእ ዝበሉ እሞ ኣብ መወዳእታ ህይወቶም ዝሰኣኑ ፈልጥ። ስድራ ቤት ንምሕጋዝሲ እዛ ሒዞማ ዘለዉ ነብሲ ብምጉዳእ ዝመስሎም ብዙሓት ዝተጋገዩ ሰባት ኣለዉ። 24 ሰዓት ትራክ ይዝውሩ፣ 24 ሰዓት ጋዝ ስቴሽን ዝሰርሑ፣ ዕረፍቲ ዘይብሉ ክልተ ስራሕ ዝሰርሑ እውን ኣለዉ። ሓንቲ መዓልቲ ስፖርት ይከዱ፣ ሓንቲ መዓልቲ ጥዕንኦም ተራእዮም ኣይፈልጡን እዮም። ኣብ መወዳእታ እታ ንኹሉ ስድራ ትሕግዝ ዘላ ነብሶም ስለ ዝረስዕዋ ሓደ መዓልቲ ንዖም ጠልሞ እሞ ኩሉ ስድራ ብሰንኪ እዚ ይለኻኸም ማለት። ስለዚ ስድራ ንምሕጋዝ መጀመርታ ነብስኻ ብጥዕና ምሕላው። ነዛ ምሳኻ ዘላ ነብሲ ዘይሓገዝካ ንስድራ ክትሕግዝ ትኽእል ኢለ ኣነ ኣይሓስብን። ስለዚ እኹል ዕረፍቲ ትረክብ፣ ንነብስኻ ቅድም ትከናኸን ምእንቲ ስድራኻ ክጥዕሙ። ህይወት ዕጫ እያ ዝብሉ ኣለዉ፣ ህይወት ምርጫ እያ ዝብሉ ኸዓ ኣለዉ። ኣነ ግን ህይወት ክልቲኣ ኢለ እየ ዝኣምን። ህይወት ክልቲኣ። ኣበየናይ ዕድመ ኣየናይ ፐርሰንተጅ ይዛይድ ግን እንድዒ፣ ኣየናይ ሚእታዊ ይልዕል። ብመሰረቱ ህይወት ምርጫ እያ እንተኢሉስ ብምርጭኡ ተፈጢሩ ክኸውን ከም ዘይክእል እቲ ሰብ ርግጸኛ እዩ። ብዕጭኡ ጥራይ። ቅድሚ ምፍጣሩ ደው ኢሉ ዝተረዳድአ ምስ ፈጣሪ የለን። ስለዚ ብዕጫኻ ምስ መጻኻ ካብቲ ዓቕሚ ኣዳም ወይ ዓቕሚ ሄዋን ዝበጽሐትሉ ጓል ክትሓስብ ምስ ጀመረት ህይወት ንዝተወሰነ ግዜ ምርጫ ኮይና ትጸንሕ ማለት እዩ። ርግጸኛ ካብ ዝተወለድካሉ ክሳብቲ ከም ሰብ እትሓስበሉ ግን እቲ ዝበዝሐ ፐርሰንተጅ ዕጫ እዩ ዝብል ወይ ናብ ዕጫ ውክልና ይዛዙ ኢለ እየ ዝሓስብ። ብድሕሪኡ ምርጫ ኮይና ህይወት ትኸይድ ትኸይድ። ኣብዚ እውን እቲ ፐርሰንተጅ ናይ ምርጫ እዩ ዝበዝሕ እምበር ዕጫ ሓያል እዩ፣ መለኮታዊ እዩ ዕጫ። ዶክተር ንምዃን ኢልካ ምርጫኻ ኣብ ትምህርቲ ትጽዕር፣ ናብ ኮሌጅ ትኸይድ። ዕጫ ሓደገኛ እዩ። ምናልባት ኮይኑ ብዘይተፈልጠ ኣጋጣሚ ፋይናንሻል ጸገም ኮይንካ መምህር ክትቁጸር ትኽእል ኢኻ። ስለዚ ዝነበረ ናትካ ምርጫ ዶክተር እኳ እንተኾነ ዕጫ ግን ሓያል ስለ ዝኾነ ናብ መምህር ኣውዲቑካ። ስለዚ ዴፊኒሽን ክትህብ ኣይትኽእልን ኢኻ ንህይወት ዕጫ እያ ወይ ምርጫ እያ ኢልካ። ክልቲኦም እዮም፣ ፐርሰንቴጅ ክፈላለ ይኽእል እዩ።